ሰላም ኣሕዋት ከመይ ኣምሲኹም ደሓን ዲኹም? ዝሓለፈ ዝተምሃርናዮ ብዛዕባ ግራመር እዩ ነይሩ ማለት እዩ። ሕጊ ናይ ግራመር ከመይ ምዃኑ ማለት እዩ ሃይላይት ርኢናዮ ነርና ላዕሊ ላዕሊ ርኢናዮ ነርና ማለት ሰለስተ መሰረታውያን ነገራት ርኢና ነርና ማለት እዩ። ፕረዘንት ተንስ፣ ፓስት ተንስ ኤንድ ፊቸር ተንስ ሃይላይት ናይዚአን ርኢና ነርና ማለት እዩ። ሎማዓንቲ ኸ ብዕሙቕ ዝበለ ኢና ክንጅምር ትምህርትና ማለት እዩ። ግራመር ማለት ከምቲ ዝተባሃልናዮ ሕጊ ናይ እንግሊዘኛ ኣብ ምዝራብ ክኸውን ከለዎ ኣዝዩ ወሳኒ ዝኾነ ነገር እዩ ማለት እዩ። ግራመር ብብዙሕ ነገራት እዩ ዝርአ። ኣብ ውሽጢ ግራመር ተንስስ ኣሎ፣ ኣይዶምስ ኣለዉ፣ ስፒችስ ኣለዉ፣ ታኮሽን ኣሎ። ብጣዕሚ ብዙሓት እዮም። ኣዝዩ ሰፊሕ እዩ ግራመር ማለት እዩ። ሎማዓንቲ ንሪኦ ማለት እዩ ኣብቲ ቤዚክ ወይ ከዓ ኣብቲ መሰረታዊ ናይ ግራመር ኢና ክንርኢ ማለት እዩ። ሎማዓንቲ መሰረታዊ ዝኾነ ግራመር መጀመርያ ሙሉእ ሓሳባት እዩ ማለት እዩ። ግራመር ዝኾነ ግራመር ክበሃል እንተኾይኑ ሓደ ሙሉእ ሓሳባት ክህሉ ኣለዎ ማለት እዩ። ሓደ ሙሉእ ሓሳባት ክህሉ እንተኾይኑ ከዓ ኣዝዩ ወሳኒ ዝኾነ ነገር ሰለስተ ነጥብታት ክህልዋ ክኽእል ኣለዎን ማለት እዩ። ሓደ ሳብጀክት እዩ፣ ካልኣይ ቨርብ እዩ፣ ሳልሳይ ከዓ ኦብጀክት እዩ ማለት እዩ። ከምቲ ዝሓለፈ ዝረኣናዮ ማለት እዩ። ሳብጀክት ማለት እንታይ እዩ? ቨርብ ማለት እንታይ እዩ? ኦብጀክት ማለት እውን እንታይ እዩ? ብዕሙቕ ዝበለ ክንሪኦ ኢና ካብ ሎማዓንቲ ጀሚርና ማለት እዩ። ኦኬ ሳብጀክት ማለት በዓል ቤት ማለት እዩ። በዓል ቤት ማለት ነቲ ኣክሽን ዝፍፅም ዘሎ ወይ ነቲ ተግባር ዝፍፅሞ ዘሎ ኣካል ሳብጀክት ይበሃል ማለት እዩ። ቨርብ እንድሕር ኮይኑ ከዓ እቲ ኣክሽን በዓል እዩ ወይ ከዓ እቲ ተግባር በዓል እዩ ማለት እዩ። ተግባር በዓል እንተኮይኑ ከዓ ቨርብ ይበሃል ማለት እዩ። ሳልሳይ ንሪኦ ኦብጀክት እዩ። ኦብጀክት ማለት ከዓ እቲ ተግባር እቲ ዝፍፀሞ ዘሎ ኣካል ከዓ ኦብጀክት ይበሃል ማለት እዩ። ኣብ ሓደ ሰንተንስ ንብሎ ማለት እዩ ወይ ከዓ ሙሉእ ሓሳባት ንብሎ ነዞም ሰለስተ መሰረታውያን ዝኾኑ ነገራት ከጠቃልል ክኽእል ኣለዎ። ተወሳኺ ካልእ ኣብ ውሽጡ ኣዝዩ ብዙሕ ነገራት ኣትይዎ ክህትም ይኽእል እዩ። ግን ሰንተንስ ዝበሃል እንተወሓደ እዞም ሰለስተ መሰረታውያን ዝኾኑ ነገራት ክህልው ክኽእሉ ኣለዎም ማለት እዩ። ሓደ ሳብጀክት ኢለኩም ማለት እዩ። እቲ ካልኣይ ቨርብ እዩ። ሳልሳይ እውን ኦብጀክት እዩ። ንኣብነት እዚ ኣብነት ንረአ ዩ ስዊም ኢን ዘ ፑል እዚ ኣብነት እዚኣ ንሪኣ ማለት እዩ። ኤ ናይ ሳብጀክት፣ ኤ ናይ ቨርብ፣ ኤ ናይ ኦብጀክት ማለት እዩ። ዩ ሳብጀክት እዩ ዝኸውን ዘሎ ወይ ከዓ በዓል ቤት ማለት እዩ። ዩ ረኣዩ ኣብዚኣ ሕጂ ነቲ ኣክሽን ዝፍፅሞ ዘሎ ኣካል ዩ ማለት እዩ። ንስኻ ተባሂሉ ዘሎ ኣብዚ ነቲ ተግባር ዝፍፅሞ ዘሎ ኣካል ዩ ተባሂሉ ኣሎ። ኦኬ ብድሕሪኡ እንታይ ኣሎ? ቨርብ ኣሎ። ቨርብ ከ እንታይ እዩ ዘሎ? ስዊም ስዊም ማለት ከ እንታይ ማለት እዩ? ምሕምባስ ማለት እዩ ወይ ከዓ ቨርብ እዩ ዝኸውን ዘሎ። ቨርብ ማለት እንታይ ተባሂልና ነርና? እቲ ዝፍፀም ዘሎ ኣክሽን ቨርብ ይበሃል ማለት እዩ። ሳልሳይ ከዓ ዝመፅእ ኦብጀክት እዩ ማለት እዩ። ኦኬ ቀዳማይ ሳብጀክት ርኢና እዩ ምሽ ሓቂ ኣብ ካልኣይ ስዊም ወይ ከዓ እቲ ኣክሽን ርኢና ኣብ ሳልሳይ ዘሎ ከዓ ኦብጀክት እንታይ እቲ ዝፍፀሞ ዘሎ እንታይ እዩ? ንስኻ እዩ ማለት ንስኻ ማለት እዩ። ንስኻስ እንታይ ትፍፅም ኣለኻ? ስዊም ትሕምብስ ኣለኻ ምሽ ሓቂ ኦኬ ኦብጀክት ከ መን እዩ ዝኸውን ዘሎ? ኦብጀክት ዝኸውን ዘሎ ከዓ እቲ ዝፍፀሞ ዘሎ ንስኻ ሳበይ ትሕምብስ ኣለኻ? ኣብቲ ፑል ወይ ከዓ ኣብቲ ጋብላ ማለት እዩ ኣብቲ መሕንበሲ ማለት እዩ። ጋብላ ወይ መሕንበሲ እንታይ ትገብር ኣለኻ? ትሕምብስ ኣለኻ። ኦኬ ዩ ሳብጀክት ነቲ ተግባር ዝፍፅም ዘሎ እዩ። ቨርብ ስዊም እዩ ዘሎ እንታይ ንስኻስ እንታይ ትገብር ኣለኻ? ትሕምብስ። ኦኬ እቲ ዝፍፀሞ ዘሎ መን እዩ? ፑል እዩ። ኣብቲ ፑል እንታይ ትገብር ኣለኻ? ትሕምብስ ኣለኻ ማለት እዩ። እዚኣ ሕጂ ሓንቲ ምልእቲ ሓሳባት እያ ማለት እዩ። ኣብ ሓደ ሰንተንስ ኣዝየን መሰረታውያን ዝበሃሉ ነገራት ሰለስተ ነገራት ክህሉ ኣለዎ። ሓደ ሰንተንስ ዝበሃል ማለት እዩ ክፍፀም እንድሕር ኮይኑ ሳብጀክት፣ ቨርብ፣ ኦብጀክት ኦብጀክት ክህልዋ ክኽእል ኣለዎ። ኦኬ ሰንተንስ ኣብ ሰንተንስ ወይ ከዓ ኣብ ሓደ ሙሉእ ሓሳባት ማለት እዩ ሰለስተ መሰረታዊ ኣመር ክህሉ ኣለዎ እንተወሓደ ምሽ ኢልና ሓቂ ሳብጀክት፣ ቨርብ፣ ኦብጀክት ሳብጀክት እንታይ እዩ? ቨርብ እንታይ እዩ? ኦብጀክት እንታይ ከዓ ብዕሙቕ ዝበለ ክንሪኦ ኢና ማለት እዩ። ኦኬ ሳብጀክት ዝኸውን ክልተ ነገራት እዩ። ወይ ናውን ክኸውን ይኽእል ሳብጀክት ወይ ከዓ ፕሮናውን ክኸውን ይኽእል ማለት እዩ። ናውን ማለት ስም ማለት እዩ።
ወይ ከዓ ፕሮናውን እውን ክኸውን ይኽእል እዩ ወይ ከዓ ክንዲ ስም ማለት እዩ ኦኬ ናውን ወይ ከዓ ስም ከዓ ኣብ ክልተ መሰረታዊ ነገራት ይምቀል ማለት እዩ ኣብ ብዙሓት ንኡሳን ነገራት እዩ ዝምቀል ናውን ወይ ከዓ ስም ማለት እዩ ግን ኣብ ክልተ ዓበይቲ ነገራት ይምቀል ሓደ ፕሮፐር ናውን እቲ ካልኣይ ከዓ ኣብስትራክት ናውን ማለት እዩ ፕሮፐር ናውን እንታይ ማለት እዩ ፕሮፐር ናውን ማለት ፊዚካሊ ክንሕዞ ንኽእል ወይ ክንጭብጦ እንኽእል ነገር ፕሮፐር ናውን ይበሃል ማለት እዩ ኣብስትራክት ናውን ማለት ከዓ ሓደ ነገር ክጭበጥ ወይ ክድህሰስ ዘይክእል ነገር እንድሕር ኮይኑ ኣብስትራክት ናውን እዩ ኣብነት ናይ ፕሮፐር ናውን ክንርኢ ኢና ማለት እዩ ናውን ኣብ ክንደይ ዓበይቲ ነገራት መቂልና ኣለና ኣብ ክልተ ፕሮፐር ናውን ኤንድ ኣብስትራክት ናውን ፕሮፐር ናውን ማለት ናይ ሓደ ስፔሲፊክ መፀውዒ ዝኸውን ዘሎ ማለት እዩ ንኣብነት ጣውላ ቴብል ኣፕል ቸይር ሶኦን ኣዝዮም ብዙሓት ነገራት እዮም ዘለዎ ማለት እዩ ንኣብነት ሰለሞን ሄኖክ ሰላም ሳሌም እዚኦም እንታዮም ፕሮፐር ናውን ኣብነታት እዮም ማለት እዩ ወይ ከዓ ፊዚካሊ ታች ክንገብሮም ክንሕዞም ንኽእል ነገራት እንድሕር ኮይኖም ፕሮፐር ናውን ይበሃል እቲ ካልኣይ ከዓ ኣብስትራክት ናውን እዩ ዝበሃል ማለት እዩ ኣብስትራክት ናውን እንድሕር ኮይኑ ክጭበጥ ወይ ክድህሰስ ዘይክእል ነገር እንድሕር ኮይኑ ንኣብነት ላቭ ፍቕሪ ክጭበጥ ይኽእል ወይ ክድህሰስ ይኽእል ፒስ ሰላም ክጭበጥ ይኽእል ወይ ክድህሰስ ይኽእል ሃፒነስ ወይ ሓጎስ ክጭበጥ ይኽእል ወይ ክድህሰስ ይኽእል ኣይክእሉን እዮም እዚኦም ነገራት ማለት እዩ እዚኦም እንታይ ይበሃሉ ኣብስትራክት ናውን ይበሃል ማለት እዩ ኣብስትራክት ናውን እንታይ ማለት እዩ ክጭበጥ ወይ ክድህሰስ ዘይክእል ነገር እንድሕር ኮይኑ እዚኦም መሰረታዊ መግለፂ ናይ ናውን እዮም ማለት እዩ ናውን ማለት እንታይ ማለት ኢለኩም ስም ማለት እዩ ናይ ሓደ ስፔሲፊክ ፕሌስ ወይ ስፔሲፊክ ዝኾነ ነገር መፀውዒ ናውን ይበሃል ማለት እዩ ናውን ከዓ ኣብ ክንደይ መቂልና ኣብ ክልተ ማለት እዩ ከምዚ ክንሪኦ ፀናሕና ፕሮፐር ናውን ኤንድ ኣብስትራክት ናውን ኢልና መቂልና ማለት እዩ ኦኬ ኣብቲ ካልኣይ ንሳብጀክት ክግለፀሉ ዝኽእል ነገራት እንድሕር መፂና ከዓ ፕሮናውን ሳብጀክት ብክንደይ ነገር ይግለፅ ኢለኩም ኢደር ናውን ኦር ፕሮናውን ብስም ክኸውን ይኽእል ወይ ከዓ ብክንዲ ስም ክኸውን ይኽእል ሎማዓንቲ ስለ ዝተኸታተልኩምኒ ኣዝየ ይመስግን ማለት እዩ ዝኾነ ሓሳብ ይኹን ሃናፂ ሓበሬታ ምዝህለኩም ኣብ ኮመንት ፀሓፉለይ ብተወሳኺ ኮሚኒቲ ዝብል ኣብ ዩቲብ ከፊት ኣለኹ ማለት እዩ ራይዎ ኣብቲ ጫፍ ኣሎ ማለት እዩ ትላዕለዋይ ኮሚኒቲ ዝብል ማለት እንታይ ማለት እዩ ንስኻትኩም ኣትይኹም ድላይኩም ፅሒፍኩም ፖስት ክትገብሩ ትኽእል ኢኹም ማለት እዩ ኣሳታፍ ክኸውን ኣለዎ ግን እትገብሮ ነገራት ንኩላትና ሃናፂ ክኸውን ክኽእል ኣለዎ ማለት እዩ